ምዕራፍ 4 ትንቢተ ዮናስ ምዕራፍ 4 ኢና ልማዓንቲ ኣርእስቱ ኩራ ዮናስን ምሕረት እግዚኣብሔርን ዝብል እዩ እኒአ። ስለዚ ኣብ ከም ምስትዋስ ዝኾነና መጀመርያ ምዕራፍ ሓደ ያው እግዚኣብሔር ኣምላኽ ንዮናስ ከም ዝለኣኾ ዝብል ርኢና ነርና። ዮናስ ግን እቲ ናይ እግዚኣብሔር መንገዲ እቲ ትእዛዝ ትሕጉ ገዲፉ ምድራዊ ሓሳብ ወይ ድማ ስጋዊ ክምችት ሓሳብ ነቢይ ከይብልዎ ልዕሊ ንጽህና እግዚኣብሔር ወይ ከዓ ልዕሊ ዓወት እግዚኣብሔር ንርእሱ ክኸብር ንርእሱ ልዕል ልዕል ክብል ወይ ከዓ ንርእሱ ምቸት ተደልዩ ትሕግን ትእዛዝን እግዚኣብሔር ገዲፉ ናብ ካሊእ ከም ዝኸደ ኢና ሪኢና ነርና። በዚ ኣጋጣሚ ድማ እግዚኣብሔር ኣምላኽ ያው ብዝኸዶ ስቑኢሉ ኣይሓደጎን ክጠፍእ እውን ኣይደለየን። ምክንያቱ ካብቶም ብጣዕሚ ዝፈትዎም ፍጡራቱ ሓደ ስለ ዝኾነ ስለዚ ክጠፍእ ዘይደለየ ሰዓት ድማ ያው ፈተና ብዝመስል መንገዲ ገይሩ ግን ዮናስ ነብሲ ዮናስ ክትከብረሉ ብትኽእል መንገዲ ኣብ ከርሲ ዓሳ 3 መዓልትን 3 ለይትን ከም ዝረኣየናዮ ይጽንሕ። ካብኡ ኣብ ምዕራፍ 2 ጸሎት ዮናስ ኢና ሪኢና ነርና። ምዕራፍ 3 ድማ ዮናስ እቲ ዓሳ ምዕራፍ 2 መጨረሻ ከባቢ እቲ ዓሳ ከም ዝተፈኦ ናብ ነነዌ እሞ ምዕራፍ 3 ድማ እቲ ህዝቢ ከምቲ ዮናስ ዝተለኣኸ መልእኽቲ ልቡ ናብ እግዚኣብሔር ከም ዝመለሰ ናብ ምሕረትን ናብ ረድኤትን ከም ዝተመለሰ ናብ ንስሓ ከም ተመለሰ እሞ እግዚኣብሔር ኣምላኽ እውን እቲ ሓሲቦ ዝነበረ ቁጥዓን መቕዘፍትን ገዲፉ ብምሕረትን ብረድኤትን ከም ዝረኣዮ ዝብል ኢና ሪኢና። ዮናስ መጀመርያ መንገዲ ስሒቱ ነይሩ እዩ። መበል ካልኣይ ግዜ ኣብ ጸሎት ረኺብና ኣለና። መበል ሳልሳይ ግዜ ድማ ወፂኡ መልእኽቱ ፈጺሙ ኣሎ። ልማዓንቲ ድማ እንታይ እዩ ኩራ ዮናስን ምሕረት እግዚኣብሔርን እዩ ዝብል እምበኣርከስ እቶም ሰባት ምስ ተምሓሩ እቶም ሰባት ናብ ንስሓ ምስ ተመለሱ ንሳቶም እውን ናብ ንስሓ ምስ ተመለሱ ናብ ቅድስና ምስ ተመለሱ ናብ ንጽህና ምስ ተመለሱ ንእግዚኣብሔር ይቕረበልና ምስ በልዎ ደጊም እግዚኣብሔር ከታይ ገበረ ዮናስ ከታይ ገበረ ከምቲ ዝበልናዮ ያው እዚ ምዕራፍ እዚ ናይ ሰብ ሂወት ታሪክ ብምሉእ ጥቕልል ኣቢሉ ብሓፂሩ ዘምህረና እዩ። እግዚኣብሔር ንሰባት ክምሕሮም እንከሎ ካብ ዝነበርዎ ሓጢኣት ካብ ዝነበርዎ በደል ካብ ዝነበርዎ ጭንቀትን ሓዘንን ተመሊሶም ንኣምላኾም ይቕረ ግበረልና ኢሎም ናብ እግዚኣብሔር ኣብ ዝኣተዉ ግዜ ናብ እግዚኣብሔር ኣብ ዝተመለሱ ግዜ ብልቦም ናብ ጣዕሳ ዝወደቑ ግዜ ሰባት እንታይ ይሓስቡ ወይ ከዓ ሰባት እንታይ ይብሉ? እግዚኣብሔር ከ ንፍጡራቱ ከመይ እዩ ዝከባኸቦም ከመይ ከ እዩ ዝፈትዎም ካበይ ዓዘቕቲ ካበይ ውድቀት ከ እዩ ዘልዕሎም ዝብል እንመሃረሉ ምዕራፍ እዩ። ያው ዮናስ ክበሃል ከሎ እንግዲህ ንሱ እቲ ነቢይ ንሱ ኣጋጣሚ እቲ ውድቀት እዚ ንቅድሚት ገዲፉ መጨረሻ ብፅቡቅ ሞይቱ ያው ካብቶም ዝኸበሩ ድማ ኢየሱስ ክርስቶስ ድማ ምስቶም ዕለተ ዓርቢ ካብ ስቕለት ተሰቒሉ ካብ ሲኦል ዘውፅኦም ነብሳት ሓደ እዩ። ማለት በዚ ግዝያዊ ታሪክ ኢና ንዛረበልና እምበር ሕዚ ዮናስ መን እዩ ተይልናስ ኣብዚ ሕማቕ ሂወት ታሪክ ኣይኮነን መቸም ሕዚ ኣብታ ዝኸበረት ቦታ እዩ እኒአ ኣብታ ልዕልቲ ቦታ እዩ እኒአ። ስለዚ እንታይ እዩ ዮናስ እዙይ ገይሩ ክበሃል ከሎ ጠቕላላ እቲ ናይ ወዲ ሰብ ባህርያት እዩ ዝነግረና። ብሱር እግዚኣብሔር ሲ እግዚኣብሔር እንታይ ይሓስብ ሰብ ከ እንታይ ይሓስብ? እግዚኣብሔር ሰብ ክሕመቕ ከሎ ሰብ ክወድቕ ከሎ ሰብ ክሓዝን ከሎ እግዚኣብሔር ከመይ እዩ ዝከባኸቦ ከመይ ይፈትዎ ከመይ ከ የቕርቦ ናብ ንስሓ ኸ ከመይ ይፅውዖ ብሱርኸ ከመይ እዩ ዘኽብሮ ከመይ እዩ ዘልዕሎ? ሰብ ከ ናይ ሓዊ ውድቀት ክርኢ ከሎ ናይ ሓዊ ጉስቁልና ናይ ሓዊ ድኽመት ክርኢ ከሎ ሰብ ከ እንታይ ይብል ወይ ከዓ እንታይ ይፈርድ እንታይ ኸ ይሓስብ ብሱር እንታይ ከ ይናገር ዝብል ናይ ወዲ ሰብን ናይ እግዚኣብሔርን ባህሪ እንመሃረሉ ምዕራፍ እዩ። ብጠቕላላ ናይ ኩሉ ወዲ ሰብን ናይ እግዚኣብሔር ምሕረትን እንሪእየሉ ማለት እዩ። እና ተርስቲ እንታይ እዩ ዝብለና ከም ሰብ መጠን ከም ልባ መጠን ቁሩ ኣፍርሕ ዝብለካ ርእስቲ እዩ። እንታይ እዩ ዝብል ኩራ ዮናስን ምሕረት እግዚኣብሔርን እዩ ዝብል ተርእስቱ። ዮናስ ዝኮረየሉ ወይ ከዓ ዮናስ ዝተናደደሉ ዮናስ ደስ ዘይበሎ ገፀ ባህሪ እግዚኣብሔር ግን ዝመሓረሉ እግዚኣብሔር ግን ይቕረ ዝበለሉ እግዚኣብሔር ግን ምሕረትን ረድኤትን ዝለኣኸሉ ምዕራፍ ከም ምዃኑ ኣብታ ርእስቲ በዓሉ ይነግረና ኣሎ ማለት ስለዚ እግዚኣብሔር እናመሓረ እግዚኣብሔር ይቕረ እናበለ እግዚኣብሔር እናንፅሀ እግዚኣብሔር እናቐደሰ እግዚኣብሔር ምሕረቱን ረድኤቱን በረከቱን እናለኣኸ መን እዩ ማለት ኣብ ቅድሚ እግዚኣብሔር ፀኒሑ ምሕረት እግዚኣብሔር ከይወርድ በረከት እግዚኣብሔር ከይወርድ ረድኤት እግዚኣብሔር ከይወርድ ደቂ ሰባት ናብ ሂወት ከይመለሱ ዝኽልእ ሰብስ መን እዩ ወይ ከዓ ንምንታይ እዩ ዝብል እንሪእየሉ ማለት እዩ። ቁፅሪ ሓደ እዚ ነገር እዙይ ንዮናስ ኣየሐጎሰን የመና እውን ተቆጥዐ እዩ ዝብል እዚ ነገር እዙይ ንዮናስ ይሐጎሰን እንታይ እዩ እቲ ነገርስ እንታይ እዩ ዘየሐጎሶ ምዕራፍ 3 ቁፅሪ 10 ዘሎ ማለት እዩ። መለስ ኢልና ምዕራፍ 3 ቁፅሪ 10 እንታይ ዝብልኒ እግዚኣብሔር ከዓ ካብ ክፉእ መንገዶም ከም ዝተመለሱ ግብሮም ረኣዩ ነገር ተናሲሑ ኣይገበሮን ዝብል ቃል እኒአ ማለት እዩ። ቅድሚ እቲ ቁፅሪ ሓደ ምዕራፍ 3 ተሓሓዚ ስለ ዝኾነ እቲ ታሪክ
ስለዚ እግዚኣብሔር ከዓ ካብ ክፉእ መንገዶም ከም ዝተመለሱ እቶም ሰባት እቶም ናይ ነነዌ ሰባት ኃጢአተኛታት እዮም ነይሮም። ብርግጥ ደካማታት እዮም ነይሮም፣ ጉስቆላት እዮም ነይሮም፣ ሓሲሮም እዮም ነይሮም። ግን ከምቲ ልዕል ኢልና ዝረኣናዮም ብቐዳማይ እግዚኣብሔር ኣምላኽ እሲ ተሓሲብዎ ነበረ መቕሰፍቲ ተሓሲብዎ ነበረ ኣብ ልዕሊና ፍርዲ ክምልሰልና ይኽእል እዩ። ንሕና ንጹም ንጸሊ ሰብ ክገብሮ ዝግባእ ግደ ይጻወት ወይ ከዓ ሰብ ክገብሮ ዝግባእ ግብሪ ይገብሮ እሞ እግዚኣብሔር ድማ ዝገብሮ የመዓርሱ ኣለዎ ኢሎም ብእምነት ማለት እዩ ክገብረልና እዩ እንተጸይምና እንተጸሊና ልብና ናብ እግዚኣብሔር ተመሊስና እግዚኣብሔር እውን ከምቲ ንሕና ንምለስ ኣለና ንሱ እውን ክምልሰና እዩ። ኣሕና እኳ ኣብ ድኻምና ኣብ ቁጣዕና ካብ መቕሰፍትና ወይ ከዓ ካብ ጉስቁልናና እናተመለስና እግዚኣብሔር መታ ኮይኑ ዳእ ዘይምለሰና ክምለሰና ብምንታይ ብምሕረት ብረድኤት ብቸርነት ኢሎም ተስፋ ገይሮም ነይሮም ማለት እዩ። ስለዚ እዚ ተስፋ እዚ እውን ብኣፎም ጥራሕ ተናጊሮም ሱቕ ይብሉ እንታይ ደኣ 3 መዓልትን 3 ሌሊትን ከምቲ ዝረኣናዮ ካብ ንጉስ ጀሚሩ ክሳብ እንስሳ ኩሉ ዝዓበየ ዝነኣሰ ኩሉ ናብ ጾምን ናብ ጸሎትን ወዲቑ ማለት እዩ። እና ናብዚ ክንኣቱ ከለና ናብቲ ምዕራፍ 4 ቁፅሪ 1 እዚ ነገር እዚ ንዮናስ የሕጉሰኒ እንታይ ደኣ የመና ደኣ ተቖጥዐ እግዚኣብሔር ንሰብኣ ነነዌ ወይ ከዓ ናይ ነነዌ ህዝቢ ሓጢኣቱ ይቕረ ስለ ዝበለሉ በደሉ ስለ ዝሓደገሉ ህዝበ ነነዌ እውን ናብ ንስሓ ስለ ዝኣተወ ናብ ምሕረት ስለ ዝኣተወ ናብ በረከት ስለ ዝኣተወ እግዚኣብሔር እውን ሓጢኣቶም ይቕረ ስለ ዝበለሎም ዮናስ ደስ ይበሎ እንታይ ደኣ የመና ተቖጥዐ። እዚ መብዛሕትኡ ግዜ ኣብ ሓድሽ ኪዳን በተለይ ብምንታይ ኢና ንዝክሮ ናይ ኣይሁድ ታሪክ ወይ ከዓ ናይ ኣይሁድ መንገዲ እዩ እዚ ምጉርምራም እዚ ወይም ድማ እዚ ምንፅርፃር እዚ ማለት እዩ። ሰብ ክድሕን እንከሎ 38 ዓመት ሙሉእ ዝተሳቐየ ሰብ 38 ዓመት ሙሉእ ሰብ የብለይን ሓጋዚ የብለይን ወገን የብለይን ኢሉ ዘንፀርፀረ ሰብኣይ 38 ዓመት ሙሉእ ዝተሳቐየ ሰብ ተስኡ ድሒኑ ክርእይዎ ከለዉ ዋእ 38 ዓመት ሙሉእ ደዲሕንካ እወ ከምዚ ገይሩ ዘድሕነካ እግዚኣብሔር ክብሪ ምስጋናን ይብፃሕዮ ክንዲ ምባል ንዓኻ ዘድሕነካ መን እዩ ኣድጋኻ ወይ ከዓ ዓራትካ ተሸከም ዝበለካ ብዕለተ ሰንበት ንዓኻ ከም ዝገበረ መን እዩ እናበሉ ዘንፅርፅሩ ዝነበሩ ናይ ኣይሁድ እንታይ ይበሃል ምጉርምራም እዩ መብዛሕትኡ ተሪእና እዩ። ሰብ ንምንታይ ናይ እዝኒ ምፅማድ እሱ ንምንታይ እዩ ዝድሕን ንምንታይ እዩ ዝወፅእ ካብኡ እናበሉ ዝንፅርፅሩ ነበሩ ማለት እዩ። ያው ንሕና እውን ሰብ ክድሕን እንከሎ ሰብ ክነጽህ ከሎ ሰብ ክቅደስ ከሎ ርኢና እንድሕር ጉረምሪምና ኢልና እንድሕር አንፀርፂርና ያው ናይ ኣይሁድ ተኸተልቲ ንኾን ኣለና ማለት እዩ። ናይ ክርስቶስ ተኸታሊ ሕያዋይ እዩ። ክርስቶስ ሕያዋይ ጓሳ ከም እንብሎ እቲ ተኸታሊ እውን ሕያዋይ እዩ። ክርስቶስ የዋህ ከም ዝኾነ ሓደ ናይ ክርስቶስ ተኸታሊ እዩ ዝብል ሰብ እንተሃለወ የዋህ እዩ ዝኮን ቅዱስ እዩ ዝኮን ኣብ ቅዱስ ጴጥሮስ ኢሉና እዩ ቅዱስ ጴጥሮስ ክናገረና ከሎ ኣነ ቅዱስ እየ እሞ ንስኻትኩም ቅዱሳት ኩኑ ኢሉ ኣነ የዋህ እየ የዋሃት ኩኑ ኣነ ንጹህ እየ ንስኻትኩም ንጹሃት ኩኑ ኣነ ሕያዋይ ጓሳ እየ ንስኻትኩም እውን ሕያዋት ኩኑ ባዕሎም ንባዕሎም ተኸባበሩ ተፈቓቐሩ ሰላም ኩኑ ተመሓዘቡ ወይ ከዓ የዋሃት ንየዋሃት ኩኑ ዝብል ቃል ተነጊርና ነይርና ኢና ማለት ስለዚ በተለይ ድማ ንክርስቲያን ናይ ክርስቶስ ተኸታሊ እየ ንዝብል ክርስቶስ መን እዩ ክርስቶስማ ቅዱስ ጳውሎስ እኮ ኢልዎ እዩ ኣብ ሮሜ መልእኽቲ መጀመርያ ኣብ ምዕራፍ 3 ምዕራፍ 4 ኣከባቢ ክንርኢ ከለና ምእንተ የዋህን ወይ ከዓ ምእንተ ሕያዋይን ምእንተ ጻድቕን ዝመውት ሰብሲ ኣይመተሰኣንን ኢሉ እዎ ትኽክል እዩ። ጽቡቕ ስለ ዝገበረልካ ሓጋዚኻ ስለ ዝኾነ ዘመድካ ስለ ዝኾነ ወይ ከዓ ስለ ዝደገፈካ ክስቀለሉ እየ ክሞተሉ እየ ክግረፈሉ እየ ዝብል ምናልባት ሓጋዚ ኣይመተሰኣንን። እቲ ብጣዕሚ ዝደንቕ ናብ ክርስቶስ መፂና ግን ኣብቲ ሮሜ ሕዚ እውን በዓሉ ምዕራፍ 5 ቁጥሪ 10 ከም ዝበሎ ወሰብእን ዘፀሩ ንህነ ተሳሃለነ ብሞተ ወልዱ ንሕና ናቱ ፀላእቲ እናሃለና ናቱ መሳለልቲ እናሃለና ናቱ ሕግን ትእዛዝን ዘይንሰምዕ እናሃለና ብናይ ወዱ ሞት ተዓረቐና ከም ዝበለ ቅዱስ ጳውሎስ ኢየሱስ ክርስቶስ እቲ ዘደንቐካ እንታይ እዩ ስለ ፀላእቱ ስለ ዝፀልእዎ ስለ ዘሳድድዎ ስለ ዝገርፍዎ ስለ ዝሰቕልዎ ስለ ዝቸንክርዎ ስለ እንትፍዝብሉ ስለ ዝሳለቕሉ ሰባት ምስቃል እዩ እቲ ብጣዕሚ ዘደንቕ ማለት እዩ። ስለዚ እቲ ናይ ኢየሱስ ክርስቶስ ባህሪ ክንርኢ ከለና ከምዚ እዩ ንጽህናን ቅድስናን በተለይ ድማ ሕያዋይነት ዝተመልኦ የዋህነት እዞም ህዝቢ እዚኦም ይሕዝኑ ከለዉ ናበይ ፀመም ክሰዶም ምግቢ ባኾም ናይ ምንታይ ናይ ስጋን ናይ ነብስን ኢሉ ዝናገረሉ ዝነበረ ምዕራፍ ክንርኢ ከለና ናብ ሰብ ክንርኢ ከለና ግን ምናልባት ከም ዮናስ ዝበለ ደካማ ሰብ ግን በቃ ይናገር ተረዲእት እኮ ናይ እግዚኣብሔር ኣብ ዘይተወካ እዩ መቸም እቲ ምሕረት ናትካ ተዝኾን ተረዲኤት ናትካ ተዝኾን እኳስ ይቕነሰና ኣሎ ይውሰደና ኣሎ ሰባት ይካፈለሉ ኣለዉ ይመቐለሉ ኣለዉ ክኽትብል እግዚኣብሔር በኣል ይኣክል ኩሉ ተባሂሉ እዩ እግዚኣብሔር ሃፍታም እዩ ንኩሉ ድማ ይኣክል እዩ ተባሂሉ እዩ ምንም ዓይነት ጎደሎ የብሉን ተባሂሉ ስለዚ
እግዚኣብሔር ምሕረት ናይ እግዚኣብሔር በረከት ናይ እግዚኣብሔር ረድኤት ናይ እግዚኣብሔር እናሃሎ ንሕና ግን ኣብዘ ይእትወና እንድሕር ንኣቱ ብጣዕሚ እዩ ከቢድ። ስለዚ ንውሽጥና ክንምርምር ይግበአና። ንዮናስ፣ ንኣይሁዳውያን፣ ፈሪሳውያን፣ ንሰዱቃውያን እናወቐስና ካብ ምንባር ኣነ ኸስቲ መሓዛይ ክድሕን እንከሎ ሓፍተይ ቤተክርስትያን ክትመጽእ ከላ ዘመደይ ክሰብኽ ከሎ መሓዛይ ክትዝምር ከላ ነጋሪት ክወቅዕ ከሎ ወይም ድማ ክቆርብ ከሎ ክሰግድ ከሎስ ንዓይስ እንታይ ይስምዐኒ? ኣነስ እንታይ ይብል? ወይም ድማ ከምዚ ንብል ኮይና ሕዚ በተለይ ቤተክርስትያንና ዝተለመደ ብጣዕሚ ሕማቕ ባህሊ እንታይ እኒአ ከምዚ ትማል ንጉሆ ሃንጊ ዝገበረ ቆልዓ ቤተክርስትያን ይመጽእ እሞ እታ ትማል ሃንጊ ዝገብር ነበረ ትሰርቕ ነበረ ወይ ከዓ ኣብ ዝሙቶ ስተራእታሊ ሓሊፉ እዩ ናይ በቐዳማይ ታሪክ እዩ። በቐዳማይ እታ ቆልዓ ንሳ ወይ ከዓ እትወዲ ንሱ ወይም ድማ እታ ጓል ንሳ እቲ ታሪክ ንሱ ሓሊፉስ እቲ መዓልቲ ሓሊፉስ እዛ ፅባሕ ትመፀላ መዓልቲ ናይ ባዕላ ምሕረት እኒአዋ፣ ናይ ባዕላ በረከት እኒአዋ፣ ናይ ባዕላ መዓልትነት እኒአዋ። ነቲ ናይ በቐዳማይ ምንም ኣይምልከትን፣ ምንም ዘራኽብ ነገር የብሉን። ስለዚ ንሕና ናብ ምሕረት ንዝመፅእ ሰብ ድጋፍ ክንኮነ ይግባእ፣ ከይወድቕ መፅናዕናዕቲ ክንኮነ ይግባእ እምበር ዝገደደ ውድቀት ክንኮነ ኣይግባእን። ዮናስ ግን በዚ ነገር እዚ ብጣዕሚ ከም ዝተቆጥዐ እዩ ዘርድአና። እግዚኣብሔር ኣምላኽ ሕዚ እውን ስቕ ኣይበለን። ብጣዕሚ ዝገርም ኣብዘን 4 ምዕራፍ ብጣዕሚ ማለት እተን ምዕራፋት ውሕዳት እየን ዝመስላ ግን ብቁፅሪ ዋላ ውሕድ ግን ብዙሕ ፍረ ነገር ንሪኤሉ እዩ። መጀመርያ ዮናስ ክጠፍእ ከሎ እግዚኣብሔር ኣይሓደጎን ናብ ዓሳ ኣንበሪ እቲ ናብቲ ዓብዪ ዓሳ እቲ ምሒርዎ። ሕዚ እውን በቃ ዮናስ ከጉረምርም ከሎ እቲ ህዝቢ ረእይዎሞ ብጣዕሚ እኮ እዩ ዝገርም። ዮናስ መቸምስ እግዚኣብሔር እቲ ንህዝቢ ነነዌ መግደፍዎ ዮናስስ እታ ካብ ዓሳ ኣንበሪ ዘውፀአ እኳ ንሳ እኳ ዝተኣክል ነይራ እያ እግዚኣብሔር ንምምስጋን እግዚኣብሔር ንምውዳስ ወይ ከዓ ንእግዚኣብሔር ልዕል ልዕል ንምባልሲ እታ ካብ ዓሳ ኣንበሪ ነፃ ብምውፁ ወይ ከዓ ካብ ባሕሪ ስለ ዘውፀአ እግዚኣብሔር ንሳ እውንስ ንምስጋና ተኣኽሎ ነይራ እያ ንዮናስ። እቲ ናይ ነዌ ገዲፉ እቲ ካሊእ ካሊእ ገዲፉ እታ ካብ ዓሳ ብምውፁ እንኳንስ ብጣዕሚ ንሱ እንኳን ከሐጉሰኒ ይርኢ ማለት እዩ። ግን እቲ ንስኻ ዝገበረልካ እግዚኣብሔር ኣይትፈልጥን ኣይተመስግን እንታይ ኢኻ ናይ ሰባት እናማዕደኻ ትነብር ብጣዕሚ ዘሕዝን ማለት እዩ። ስለዚ እግዚኣብሔር ሕዚ እውን ስቕ ኣይብሎን። እግዚኣብሔር ሕዚ እውን ከምቲ ዝቁጣዕ ዘሎ ኣይቁጥዕን። ሞይሱ መበል ካልኣይ ግዜ ከርድኦ ወይ ከዓ ከብራህርህሉ ይምኩር ማለት እዩ። ቁፅሪ 2 ናብ እግዚኣብሔር ድማ ኦ እግዚኣብሔር እልምነካ ኣለኹ እቲ ኣብ ሃገረይ እንተለኹ ዝተዛረብክዎስ እዚ ዶ ኣይኮነን? ለጋስን ርህሩህን ንቁጣዕ ደንጓይን በዓል ዓብዪ ምሕረትን ክፍኣት ካብ ምምፃእ እትነሳሕ ኣምላክ ከም ዝኾንካ ስለ ዝፈለጥኩ እየ ኣቐዲመ ናብ ተርሴስ ዝሃደምኩ። ኦ እግዚኣብሔር እምበኣርከስ ሕዚ ካብ ሂወት ምንባር ምማት ይሕሸኒ እዩ እሞ እልምነካ ኣለኹ። ንነብሰይ ካባይ ወሰዳ ኢሉ ፀለየ እንታይ እዩ ዝበለ ጎይታናን መድሓኒትናን ኢየሱስ ክርስቶስ 21 ጀሚርና ክንሪኦ ከለና ክሳብ 26 ኣካባቢ ዘሎ እታ ደቂ ዘብዴዎስ ዝበሃሉ ዮሃንስና ያዕቆብ ዝበሃሉ ኣዲኦም መፅያ ስለ መንግስቲ ምድራዊ መንግስቲ ክትልምነሎም ከላ እንታይ ኢልዋ ነይሩስ ንስኻትኩም እኮ ትልምንዎ ከይትፈልጦን ኢልዋ ነይሩ። እውነት ሓደ ሓደ ግዜ ንልምኖ ንናገሮ ንፅልዮ እንሰግዶ ንቆርቦ በቃ ኩሉ ብደንብ ምስ በዓል ክኸውን እኒአዎ። ሕዚ ዮናስ በቃ ዘለዎስ ኣይፅሊ እዩ ዘሎ ዘለዎስ ንእግዚኣብሔር የስምዕ እዩ ዘሎ በቲ እናቱ ዓቕሚ ወይ ከዓ በቲ እናቱ ርድኢትስ ንእግዚኣብሔር ዝኾነ ነገር በቃ ግበረለይ ዝብል ዘሎ ሓደ ሓደ ግዜ ግራ እዩ ዘእትወካ ንእግዚኣብሔር እንታይ ኢኻ ትልምኖ ንእግዚኣብሔር እንታይ ኢኻ ትነግሮ ብስሩስ እቲ ትዛረቦ ዘለካ መን ምዃንስ ብስሩ ሕዚ እንታይ ፀሎት ክንጅምር ከለና ኣብ ዝኾነ ይኹን እንታይ ኢልና መጀመርያ ንጅምር መሲልኩም ህሊናና ንሰብስብ ምንብል ካብኡ ዘለናይ ቦታ ነስተውዕል ዝብል ቃል እኒአ መጀመርያ ህሊናና ንሰብስብ ማለት በቃ ኣብዚ ናይዚ ዓለም መርገም ኣብዚ ናይዚ ዓለም ሓይሊ ኣብዚ ናይዚ ዓለም ፍዳ ዘይኮንና ኒአስ ኣብ ቅድሚ ንፅህና ኣብ ቅድሚ ቅድስና ኣብ ቅድሚ ላዕላውነት ኣብ ቅድሚ እግዚኣብሔር ኢና እኒአና ኣብቲ ሕያዋይ ጓሳ እግዚኣብሔር ኢና እዚ ህሊናና ንሰብስብ ማለት ካብቲ ዝነበርናዮ ውድቀት ኩሉ ተሲእና ኣብ እግዚኣብሔር ምስ እግዚኣብሔር ከም ንዋግዕ ዘለና ምስ እግዚኣብሔር ከም ንነጋገር ዘለና ህሊናና ብደንቢ ጌርና ነስተውዕል ዘለናይ ቦታ ንሰብስብ መሰልና ህሊናና ሰብሲብና ድማ ዘለናይ ቦታ ነስተውዕል እንታይ ኣይኮነን እዚ ሲ ወይ እንዳ ፀርፊ ወይ እንዳ ሓሜት ወይ እንዳ ካሊእ ኣይኮነን እንታይ ኢላ እንዳ ቅድስና ገዛ እዩ እንዳ ንፅህና ገዛ እዩ ወይም ድማ ምስ እግዚኣብሔር ንረኸበሉ ቅዱስ ገዛ እዩ ኢልና ኢና ንናገር ማለት ስለዚ ዮናስ ከምቲ ናቱ ሓሳብ ወይ ከዓ ከምቲ ናቱ ድሌት ያው ዓዊሉ ይፅሊ እዩ ዘሎ ቁፅሪ 2 ቁፅሪ 3 ብጣዕሚ ዓዊሉ ይፅሊ ዘሎ ግን ኣብ ቅድሚ እግዚኣብሔር ኮንካ ክትዛረቦ ከለካ ኣይኮነን ኣብ ቅድሚ ልባም ኮንካ ክትዛረቦ ከለካ መሕፈሪ ቃል እዩ ብጣዕሚ ማለት ትድልየቱስ ግልፂ ገይሩ ይናገር ኣሎ ሕዝስ ብካሊእ ባህላሲ ዮናስ ካብ ዓሳ ዝወፀስ ብምሕረት እግዚኣብሔር እዩ እምበር ናቱ ሓሳብስ ገና ኣይተወደአን ማለት እዩ ዝገርመኩም
ጸሎተይ ኣብ ክርስቶስ ሲኦል ኮይነ ማዕበላት ብልዕለይ ከቢቦምን ሓሊፎም እናኸዱ ጸሎተይ ሰሚዕኻን ዝብል ቃል ኣብ ምዕራፍ 2 ርኢና ነርና። ግን በቃ ንባዕሉ ብቻ እዩ ዝምችው ዘሎ ዮናስ ወይ ከዓ ንባዕሉ እዩ ዘከማችው ዘሎ እምበር ምንም በቃ ገና እቶም ሰብ ብምድሓኖምሲ ልዕሊ ሰብ ምድሓኑን ልዕሊ እግዚኣብሔር በረከትን ረድኤትን ምውራዱንስ ሕዚ እውን ዮናስ ኣፍታ ናይ ውልቂ ህይወቱ ብቻ ይጭነቕ ኣሎ። በቃ አንታ እግዚኣብሔር ቀደም እኮ ኢለካ ነይረ በቃ ይካሰሶ እዩ ዘሎ መበል ከላይ ኣነ ቀደም እኮ ኢለካ ነይረ እዙይ ስለ ዝፈልጥ ንምሕረት ዝደንጎኸ በቃ እቲ ባህርያት ይዛረብ ኣሎ ብጣዕሚ ዝገርም ለጋስ ርህሩህ ንቁጣዓ ደንጓይ ሰለስተ መጀመርያ ለጋስ ኢልዎ ካብኡ ኸ ርህሩህ ካብኡ ኸ ንቁጣዓ ደንጓይ ካብኡ ኸ በዓል ዓብዪ ምሕረት ሳልሳይ ካብኡ ራብዓይ ድማ ክፍኣት ካብ ምምፃእ እትናሳሕ ኣምላክ ከም ዝኾንካ ብጣዕሚ እዩ ዝገርም። በቃ እሞ እቲ ቃላቱ እናፈለጦ እናሃለወስ ግን ከምቲ ንሕና ንገብሮ ማለት እዩ ሲል ናይ መልሓስ በቃ እግዚኣብሔር ሲ ለጋስን የዋህን ርህሩህን ከም ምዃኑስ ብምሉእ ምሉእ ኣይትረድኦን ወይ ከዓ ምሉእ ምሉእ ኣብ ሂወተይ ኣይስረፆን ማለት እየና ስለዚ ቀደም እኳ ኣነ እዚ እየ ዝተዛረብኩ ሓጢኣቶም ይቕረ ከም ትብለሎም ለጋስ ከም ምዃንካ ርህሩህ ከም ምዃንካ በዓል ምሕረት ከም ምዃንካ ንመዓት ወይ ከዓ ንመቕሰፍቲ ዝደንጎኻ ንምሕረት ድማ ዝቐረብካ ኣምላክ ከም ምዃንካ ፈሊጠ እዙይ ፈሊጠ እኮ እየ ኣነ ናብ ተርሴስ ዝኸድኩ ስለዚ ትኽክል እዩ ሕዚ ኣንኮላሊፍካኒ እኮ እዩ ዝብለኒ ንስኻ ኢኻ ኣንኮላሊፍካኒ ወይ ከዓ ንስኻ ኢኻ መሊስካኒ እምበር ኣነ ከይደ የነበርኩ መንገዲስ ትኽክል እዩ ተመሊሱ እኮ እዩ ዝካትዕሎ ንኻልኣይ ግዜ ኣነ ከይደ የነበርኩ መንገዲ ትኽክል እዩ ንስኻ ኢኻ መሊስካኒ እምበር እዛ ዓይነቱ ማለት እዩ ስለዚ ከምዚ በቃ ንምበል ካልኣይ ግዜ ይካትዖ ማለት እዩ። ካብኡ ድማ ንሱ ጥራሕ ኣይኮነን ቁፅሪ 3 ድማ ካብቲ ቁፅሪ 2 ዝሓመቐ ጸሎት ማለት እዩ ኦ እግዚኣብሔር እምበኣርከስ ሕዚ ካብ ብሂወት ምንባርስ ምማት ይሕሸኒ እዩ እሞ እልምነካ ኣለኹ ንነብሰይ ካባኻ ውሰዳ ኢሉ ጸለየ። ንህዝቢ ነነዌ ከይድሕን ዮናስ ትኽክለኛ ሓሳብ ነብይ ከይበሃል ወዮ ኣይተረድኦን እምበር መቸም ህዝቢ ነነዌ ብትኽክል እንድሕር ድሒኑስ ከምቲ ልቡን እግዚኣብሔር መለሰ ኣቢሉ ንዮናስ ሓሳብ ዝብሎ የለን መቸም ይሰብኮም እኮ እዩ ዘሎ እቲ ስብከቱ ድማ ትኽክል እዩ ተተመሊስኩም እግዚኣብሔር ክምለሰኩም እዩ ተዘይተመሊስኩም ድማ እግዚኣብሔር ይምለሰኩም ክብሎም ከሎስ እቲ ስብከቱ ትኽክል እዩ ሓሳብ ዘብል እውን ብፍፅም ተኣምር ምንም የብሉን ምክንያቱ ተተመሊስኩም ክምለሰኩም እዩ እግዚኣብሔር ዝብል እዚ እውን ሓቂ እዩ ተዘይተመሊስኩም ኣይምለሰኩም ዝብል ሓቂ እዩ ንህዝቢ ነነዌ ካብ ሓደን ሓደን ርገፁ እዩ ክብሎም ስለዚ ካብ ሓደን ሓደን ምስ ረገፁ ድማ ወይ ዘይምምላስ ወይ ከዓ ምምላስ ተተመሊሶም ከም ዝመለሶም እግዚኣብሔር ተዘይተመሊሶም ድማ እግዚኣብሔር ከም ዘይመለሶም ክነግሮም ከሎ ያው እቲ ስብከቱ ትኽክል እዩ ነይሩ ግን ንባዕሉ በቃ ዝኾነ ስምዒት ተሰሚዕዋ ኣይተመለሱ ተዘይተመሊስኩም ከጥፍአኩም እየ ዝብለና ዘሎ እተተመሊስኩም ክምለሰኩም እዚኣ ረሲዕዋ እታ ናይ ምሕረት መንገዲ ረሲዑ ብቻ ነው ትረአየና ተዘይተመሊስኩም እስኪ ከጥፍአኩም እዩ ዝበለና እቲ ነብይ እሲ እንታይ ደኣ ዘየጥፍአና እንታይ ደኣ ምሒርና እኒአ እንታይ ደኣ ይቕረ ኢሉልና እኒአ እንታይ ደኣ ሓጢኣትና መቕሰፍቲ ሓሲብዎ ነበረ መቕሰፍትስ ንምንታይ ደኣ ደምሲስዎ ኢሎም ሓሳቡ ክብሉኒ እዮም ሓሳብ ነብይ ክብሉኒ እዮም ድርኡ እኮ እዚ እኮ እዩ ናብ ተርሴስ ዝህደመኒ ኢሉ ሰብኣዊ ቋንቋ ይዛረብ ማለት እዩ ምናልባት ሓደ ሓደ ግዜ ምሕረት እግዚኣብሔር ክትሓስብ ከለካ ከመይ ዓብዪ ቆልዓ በቃ ከምዚ መሓዛኻ ድዩ ዓብዪ ሓውካ ድዩ ኣቦኻ ድዩ ኣዴኻ እዚ ከኣፍ ኣፉ ትምልሰሉ ከምዚ እግዚኣብሔር እሲ ንነቢያቱ ንህዝቡ በቃ ንዝፈጠሮ ፍጥረት ክሳዕ ክንደየናይ ቀረባ መሓዛ ምዃኑ ብጣዕሚ ይገርም በቃ ኣፍ ኣፉ ምምልላስ ማለት እዩ ማለት ክንደየናይ መሓሪ ክንደየናይ ርህሩህ ናይ ደቂ ሰባት ስምዒት ወይ ከዓ ናይ ደቂ ሰባት ድኽመት እሲ ክሳዕ ክንደየናይ የብል ከም ምዃኑ ብጣዕሚ ይገርም መቸም ከም ሰብ መጠንስ ሕሰብዎ ዮናስ ሓደ ግዜ በዲሉስ ካብ በደሉ የቕረ ኢልና ኣሎ ኣውፂናዮ እሞ ተመሊሱ እቲ በደል ንሱ ተዘዝክረና ነይሩ ወይም ድማ ንስኻ ኢኻ ተጋጊኻ ኣነ ግን ዝኸድክዎ መንገዲ ትኽክል እዩ ነይሩ ተዝብለና ነይሩስ እንድዒ ምናልባት ከም ሰብ መጠን እንታይ ክንብል ነርና እንድዒ ካብኡ እግዚኣብሔር ቁፅሪ 4 እንታይ ከም ዝብሎ ንርአ እግዚኣብሔር ድማ ብስሩ ክትቁጣዕ ዶ ይግብአካ እዩ በሎ ምንም ነገር የበለን ዝገርመኩም ዝኾነ ቃለ ፅርፈት ወይም ድማ ዝኾነ መቃለሊ ዝኾነ መነኣእሲ ወይም ድማ ከምዚ ምህደም ነገር የብሎን እንታይ ደኣ ሕዙም ብምሕረት እዩ ዝሪኦ ኣሎ በቃ ብስርኸ ክትቁጣዕስ ይግብአካ ድዩ ኢሉ መቸም ክቁጣዕ ነበረስ እግዚኣብሔር እዩ ዝግብኦ ዋላ ንህዝቢ ነነዌ ይኹን ዋላ ንዮናስ ከም ድኽመቶም ከጥፍኦም ክድምሶም ዝግባእ ዝነበረ እግዚኣብሔር እዩ ግን ተገምጢሉ በቃ ሕዚ እውን ይናገሮ ብስሩስ ክትቁጣዕ ይግብአካ ድዩ ንምንታይ ከ ኢኻ ትቁጣዕ ኣለኻ ብስሩ ንምንታይ ክትናደድ ኣለኻ እዚ ዓይነቱ ኢሉ በቃ ከምዚ ወላዲኻ ኣይትናደድን እሞ ቀስ ኢልካ ተራደዳእ ኢሉ ከም ዝልምነካ ወይ ከዓ ከም ዘቀባጥረልካ ልክዕ ከምኡ በቃ ወላዲ ኮይኑ ይናገሮ ዮናስ ከዓ ካብታ ከተማ ንወገን ምብራቕ ኣቢሉ ወፀ እሞ ኣብኣ ተቐመጠ ንባዕሉ ድማ ዳስ ገበረ ነታ ከተማ ዝወርዳ ክርኢ ከዓ ኣብ ትሕቲ ፅላላ ተቐመጠ
ስለዚ ያው ካብታ ቤታ ንሳ ተላዒሉ ካብታ ዝነበረላ መንገዲ ክልተ መዓልቲ ከይዱ እዩ ስለ ዝብልና ጠቕላላ እቲ ከተማ መንገዲ ሰለስተ መዓልቲ እዩ መንገዲ ክልተ መዓልቲ ከይዱ ነይሩ ካብኣ ውፅእ ኢሉ ንወገን ምብራቕ ማለት እዩ ሕዝስ ንወገን ምብራቕ ከምዚ ሌባ ማለት እዩ በቃ ሌባ ብሓደ ወገን ፅግዕ ኢሉ መን ይኣቱ ኣሎ መን ይወፅእ ኣሎ እዛ ገዛ በዓል ዋና መን እዩ እኒአ ኣቦ መን እያ ኣዶ መን እያ ግዛዕ ከም ዝብል በቃ ተፀጊዑ ከም ዝጨናጭን ንሱም በዛ ሓንቲ ወገን ፅግዕ ኢሉስ መን ይወርድ ኣሎ መን ይድይብ ኣሎ ኢሉስ ዝኾነ መፅለሊ ዳስ ነገር ገይሩ ንባዕሉ ዝድቅሰሉ ቀትሪ ዘዕርፈሉ ለይቲ ዝድቅሰሉ ዳስ ሰሪሑ ኣብ ወፍቲ እግሪ ፅላል ኮፍ ኢሉ የማዕድ ነበረ ማለት እዩ እግዚኣብሔር ኣምላክ ከዓ ንዮናስ ርእሱ ክተፅልለሉ እሞ ካብ ጭንቂ ተድሕኖ ኢሉ ሓንቲ ተኽሊ ሓምሓም ኣብቀለ ኣብ ልዕሊኡ ከም ትዓቢ ድማ ገበራ ዮናስ እውን በታ ተኽሊ ሓምሓም የመና ተሓጎሰ በቃ ዮናስ ረእይዎ በቲ እግዚኣብሔር ዝገበረሉ ብጣዕሚ እዩ ዝሕጎስ ግን ከዓ እቲ ዝገበረሉ ነገር ፈሊጡ የመስግኖን እዩ ትሕመቆ ስለዚ እግዚኣብሔር ሕዚ እውን በቃ ስቆ ይብሎን ገና ብምሳሌ ሞይሱ ከርድኦ ደልዩ በዓይ ዝወደይ እስኪ እቲ ገይረዮ እኒአኹ ምሕረት እቲ ገይረዮ እኒአኹ ረድኤት እስኪ እስኪ ተተረድእ እስቲ ቀስ ኣቢለ እስቲ ከርድኦ እየ ወይ ድማ ቀስ ኣቢለ እስቲ ክነግሮ እየ ንህዝቢ ነነዌ ንምንታይ ከም ዝመሓርክዎም ንህዝቢ ነነዌ ረድኤት ንምንታይ ከም ዘውረድኩሎም ወይ ድማ ካብ ሓጢኣቶም ንምንታይ ከም ዝመለስክዎም እስኪ ቀስ ኣቢለ እስቲ ከርድኦ እየ ኢሉ እግዚኣብሔር እንታይ ይገብር ኣብ ልዕሊኡ ሕዚ እውን ብምሳሌ ማለት እዩ በቃ ንዕኡ ንዮናስ ንምርዳእ ዝኣክል እሲ ዕንፀይቲ ይፈጥረሉ ዝኾነት ዕንፀይቲ ኣምፅኡ ፀሓይ ምእንታን ከይኮኖ ምእንታን ድኻም ከይኮኖ ብስጉእ ከይደክም ብስጉእ ከይዝሕል ምእንታን እግዚኣብሔር ፅላል ኣምፅኡ ከፍ ይብለሉ ክሓምሓም ቆፅሊ ኣውቂሉ ከፍ ይብለሉ ብላዕሊ ማለት እዩ ዮናስ ድማ ተኽሊ ስለ ዝተኸለሉ ኣብ ፅላል ስለ ዘውቀለ የመና ይሕጎስ በቲ ዝተገበረሉ የመና ይሕጎስ ማለት እዩ ግና ንፅባሒቱ ምስ ወግዐ ኣምላኽ ሓሰኻ ኣዳለወ ሕዝታ ተኽሊ ዝተፈጠረት ንዮናስ ንምምሃር እዩ እምበር ምንም ካሊእ ዓላማ የብላን ስለዚ ንፅባሒቱ ድማ ሓሰኻ የዳሉ እግዚኣብሔር ማለት እዩ ሓሰኻ ዘዳለወም ምክንያት እኒአዎ እዩ ነታ ተኽሊ ድማ እቲ ሓሰኻ በልዓ ንሳ ከዓ ነቐፀት ፀሓይ ምስ ወረቐ ድማ እግዚኣብሔር ዘቃፅል ንፋስ ምብራቕ ኣዳለወ እታ ፀሓይ ከዓ ንዮናስ ርእሱ ክሳዕ ዝዞሮ ወቕዐቶ ንሱ ንባዕሉ ሞት ተመንዩ ካብ ብሂወት ምንባርስ ሙማት ይሕሸኒ ይበለ ስለዚ እግዚኣብሔር ሕዚ የርድኦ እዩ ዘሎ መጀመርያ ተኽሊ ፅላል ኣምፅኡ ኮፍ ኣቢሉ ኣብ ልዕሊኡ ብደንቢ ክተፅልሎ ካብ ፀሓይ ክተፅልሎ ገይርዎ ኣሎ ዮናስ ድማ በቲ ዝተገበረሉ ምሕረት ደስ ኢልዎ ኣሎ ብጣዕሚ ንፅባሒቱ ውድሕ ክብል ከሎ ድማ ማለት እዩ ሓሳኻ ቅርታ ኔትወርክ ቢል ነይሩ እና ነታ ትማል ዘውቀላ ተኽሊ ወይም ድማ ነታ ትማል ዘውቀላ ዘውፃ ሓምሓም ዮናስ መፅለሊ ተባሂላ ዝተተኸለት ንዓ ንፅባሒቱ ሓሰኻ ኣምፅኡ እቲ ሓሰኻ ነታ ተኽሊ ክበልዓ ይገብሮ ማለት እዩ ካብኡ እታ ተኽሊ ሓሰኻ ምስ በልዓ ንፅባሒቱ ዮናስ መቸም ናብ ሓዘን እዩ ክምለስ ምክንያቱ ትማል ፀሊላ ተውዒላ እያ ስለዚ እግዚኣብሔር ድማ ስቆ ይበለን ዘቃፅል ንፋስ ምብራቕ ማለት ብጣዕሚ ብምብራቕ ወገን ስለ ዝኒአ ዮናስ ንኣንፈት ምብራቕ ከይዱ ስለ ዝብልና ብጣዕሚ ሓያል ንፋስ ኣምፅኡ ንዮናስ የውቅዖ ማለት እዩ እንታይ ክሳዕ ዝኾን ርእሱ ክሳዕ ዝዞሮ ካብኡ ዮናስ ካብዚ መከራ እዚ መርኣይሲ ወይ ከዓ ካብዚ ብሓያል ንፋስ ምውቃዕቲ ማለት ፅላል ነይራቱ ንለማዓንቲ እታ ፅላለይ ሓሰኻ በሊዕዋ ይንፅርፅር እኮ እዩ ዘሎ ብጣዕሚ ዝገርመኩም ትማሊ በቃ ትማሊ ድሮ ትማሊ ፅላል ተፈጢራትንስ ምስ ድሮ ሓንቲ መዓልቲ ከይገበረት ሓሰኻ በሊዕዋ ስለዚ እሞ ከዓ ኣብ ልዕሊኡ ስቑካ ከይብልስ ኣብ ልዕሊኡ ድማ መይሱ ሓያል ንፋስ መፅኡ ወቂዕኒ እዚ መከራ እዚ ካብ ምርካብ ብፀሓይ ካብ ምውቃዕን ብንፋስ ካብ መቀፃልን ሙማት ይሕሸኒ ኢሉ ተመነየ ማለት እዩ ካብ ብሂወት ምንባር ሙማት ይሕሸኒ በለ እግዚኣብሔር ከዓ ንዮናስ ብሓቂ ብዛዕባ እታ ተኽሊ ሓምሓም ክትቁጣዕ ዶ ይግበአካ እዩ በሎ ዮናስ ድማ ክሳዕ ሞት ክቁጣዕ ይግብአኒ እዩ በለ ስለዚ እግዚኣብሔር ሕዚ እውን የርድኦ እዩ ዘሎ ብዛዕባ እቲ ሓምሓም እሲ ንምንታይ ትቁጣዕ ንሳ ትማል ለምለም ነይራ ንዓኻ ተፅለካ ነይራ ወይም ድማ ንዓኻ እሞኸ ዘይፈጠራ እኮ እዩ እግዚኣብሔር እኮ እዩ ፈጢርዋ ዮናስ ኣብታ ልዕሊ ተኽሊ ንሳስ ምንም ዓይነት ግደ ይብሉን እግዚኣብሔር እዩ ፈጢርዋ እግዚኣብሔር ዝፈጠራ ድማ ከርድኦ ደልዩ ስለዚ ሓምሓም ብምጥፋእ ሓምሓም ሓሰኻ ብምብልዕ ወይ ከዓ ብምድራቕ ሲ እንታይ ኮይንካ ትቁጣዕ ኣለኻ ሓምሓም ጠፊኣትኒ ኢልካ ድዩ ወይም ድማ ፀሓይ ኮይኑኒ ኢልካ ድዩ ንፋስ ወቂዑኒ ኢልካ ድዩ እንታይ ኮይንካ ትቁጣዕ ኣለኻ እንታይ ኮይንካ ትናደድ ኣለኻ ኣብ ልዕሊ ሓምሓም ሲ ወይ ከዓ ኣብ ልዕሊ እዛ ቆፅሊ እዚኣ ሲ ክትናደድ ይግበአካ ዶ ብሓቂ ንምንታይ ንስኻ ሲ ኣይፈጠርካያ ኣይተኸልካያ ኣየምፃእካያ እቲ ዘምፃ እቲ ዝተኸላ ባዕሉ እዩ ኣቃፂልዋ ባዕሉ እዩ ጥፊእዋ ንምንታይ ትናደድ ኣለኻ ንምንታይ ትቁጣዕ ኣለኻ ኢሉ እግዚኣብሔር ይነግሮ ማለት እዩ ሕዚ እውን ዮናስ ዘይስተውዕልን ክሳዕ ሞት በቃ እወ ክሳዕ ሞት ክናደድ ይግብአኒ ወይ ከዓ ክቁጣዕ ይግብአኒ ኢሉ ህልኹ ይቕፅል ማለት እዩ እግዚኣብሔር ከዓ ንስኻ ኢሉ በታ ዘይደኸምካላን ዘይዕበኻያን ብሓንቲ ለይቲ ዝወቐለት ብሓንቲ ለይቲ ድማ ዝጠፍአት ተኽሊ ሓምሓም ሓዘንካ ኣነኸ ነታ ዓባይ ከተማ ነነዌ
የማኖም ካብ ፀጋሞም ክፈልዩ ዘይኽእሉ ካብ 120,000 ብርህላ ቅርታ ኔትወርክ ይቆራረፅ ነይሩ። ስለዚ እንታይ እዩ ዝብሎ ዘሎ በቃ ብምሳሌ የርድኦ ኣሎ ማለት እዩ እምበኣር እግዚኣብሔር እንታይ እዩ ዝብሎ ንስኻ በታ ዘይደኸምካላን ዘይዕበኻላን ብሓንቲ ለይቲ ዝበቖለት ስኻሲ ሓምሓም ብምጥፋኣ ቆፅሊ ብምጥፋኣ እሞ ቆፅሊ ጠፊኡ ፀሓይ ብምውቃዕኻን ንፋስ ብምውቃዕኻንሲ ትናደድ ኣለኻ ዋእ እሞ ደኣ ንስኻሲ ኣይተኸልካያ ኣይዕበኻያ መየስተኻያ ትማሊ ንዓኻ ፅላሊሉ ዝፈጠረልካ እግዚኣብሔር ትማሊ ለምለም ዝገበረልካ እግዚኣብሔር ትማሊ ዘዕበየልካ እግዚኣብሔር ትማሊ ንዓኻ ወሰን ክትከውን ካብ ፀሓይ ክትከላኸለልካ ኢሉ ዝሃበካ እግዚኣብሔር ስለዚ ንስኻሲ ዘይደኸምካላን ዘይተኸልካያን ዘይሰቐ ወይ ከዓ ዘይዕበኻያ እናሃለኻስ ዋእ ንስኻ እኳ ንፅላል ክንደይ ዝተጨነቕካስ እሞ ኣነ ኸ ደኣ ንነነዌሲ ክንደይ ዘይጭነቕ የማኖም ካብ ፀጋሞም ማለት ምንም ዘይፈልጡ ማለት እዩ በቃ ከምዚ ህፃን ቆልዓ ወይ ድማ ከም ሰካራም ምንም ዓይነት ፍልጠት ዘይብሉ ሲሉ ዕሽው ዝበለ የማኖምና ፀጋሞም ዘይፈልጡ ማለት እዩ በቃ ምንም ነገር ዘይፈልጡ ዘየስተውዕሉ በቃ መሓሪ እግዚኣብሔር ምዃኑ ርህሩህ እግዚኣብሔር ምዃኑ ረዳኢ እግዚኣብሔር ምዃኑ ኣብ ሓጢኣት ከም ዘለዉ ኣብ ጉስቁልና ከም ዘለዉ ኣብ ድኽመት ከም ዘለዉ ዘይፈልጡ ሰባትሲ እሞ ኸ ክንደይ ካብ 120,000 ዝበዝሑ ሰባት ብዙሓት እንስሳትን ዘለዋ ክረህርህላ ዶ ይግባእን ኢሉ ይነግሮ እዩ ዘሎ ንምንታይ ተቆጣዕ ኣነሲ ንህዝቢ ነነዌ ባዕለይ እየ ፈጢረዮ ባዕለይ ዕብየዮ ባዕለይ የኽቢረዮ ኣነ መሓሪ ክንዲ ዝኾንክዎ ኣነ ረዳኢ ክንዲ ዝኾንክዎ ኣነ መልዐሊ መኽበሪ ክንዲ ዝኾንክዎሲ ስኻ ንምንታይ ትናደድ ንምንታይ ከ ተቆጣዕ ምስሩ ኣነ እኮ እየ ተኺለዮ ኣነ እኮ እየ ዕብየዮ ኣነ እኮ እየ ፈጢረዮ ብዘይፈጠርካዮ ፍጡር ወይ ከዓ ብዘይገበርካዮ ግብሪ ንምንታይ ትቆጣዕ ኢሉ እግዚኣብሔር የርድኦ እና ነዚ ኢና እቲ መጀመርያ እውን ዝብልናዮ ጠቕላላ እቲ ምዕራፉ ትምህርቱ ናይ ምዕራፍ 4 እንታይ እዩ በቃ ድኻም ወዲ ሰብን ምሕረት እግዚኣብሔርን ንርድአሉ እዩ በቃ ዮናስ ምሕረት እግዚኣብሔር ክንዲ ዝወረደ በረከት እግዚኣብሔር ክንዲ ዝወረደ ረድኤት እግዚኣብሔር ክንዲ ዝወረደ ዝኾርየሉን ዝተናደደሉን ምዕራፍ ክኸውን ከሎ እግዚኣብሔር ድማ ብምሕረቱ ብረድኤቱ ብቸርነቱ ንዮናስ ንባዕሉ ተደጋጋሚ በልራእይዎ ሓደ ግዜ ባሕርና ኣሎ ብዓሳ መበል ካልኣይ ግዜ ናብዚ ምስ ወፅኦም ብዛ ፅላል እዚኣ ገይሩ ክልተ ግዜ ብዓብዪ ትምህርቲ ዘምሃረሉ ትንቢት እዩ ወይ ድማ ምዕራፋት እዩ ይቅርታ ኔትወርክ ይቆራረፅ ኣሎ መስለኒ ስለዚ እቲ ትምህርቲ ብዙሕ ትምህርቲ ዝሓዘ እዩ ወይ ድማ እቲ ምዕራፋት ብዙሕ ዓብዪ ቃላት ዝሓዘ እዩ ማለት እዩ እና ጠቕላላ ያው ትንቢት ዮናስ ክንሪኦ ከለና ከም መጠቓለሊ 4 ምዕራፍ ዘለዎ ኮይኑ ቁፅሩ እውን ከባቢ 10 ዘለዎ ድሓን ስብስብ ኣቢሉ ብዝሕ ዝበለ ቁፅሪ ዘለዎ እዩ ኣብዚ ተዋሳእቲ መን እዮም እኒአው ሓደ ናይ ነነዌ ህዝቢ እኒአ ብዓብዩ ካብኡ ዮናስ እኒአ ሳልሳይ ድማ እግዚኣብሔር እኒአ መበራዓይ ድማ ኣብ እግረ መንገዲ መጋጠሚ ሲና ዝተረኸቡ ኣብቲ ዓሳ ኣንበሪ ዝተረኸቡ ኣህዛብ ብእግዚኣብሔር ዝኣመኑ ኣህዛብ ወይ ከዓ ዘይኣምኑ ዝነበሩ ብእግዚኣብሔር ዝኣመኑ ኣህዛባውያን ንርኢ ማለት እዩ ስለዚ ናይዚኦም ናይ ኣርባዕቲኦም ሂወት ታሪክ ዝተማልአሉ ቅዱስ ምዕራፍ እዩ ያው ቅዱስ ምሕረት እግዚኣብሔር ረድኤት እግዚኣብሔር ዝረአየሉ መፅሓፍ እዩ ያው ሎሚ ቤተክርስትያንና ፆመ ነነዌ ኢላ ኣውጃ እትፀመሉ ዘላ ቀንድና ሓደን ምክንያቱ እንታይ እዩ ሰባት ዋላ ንዓና የድክሙና ሰባት መዐንቀፍ ዋላ ዳ ይኹንና እምበር ሰባት ሓፀር ዳ ይኹንና እምበር ግን እግዚኣብሔር ህዝቢ ነነዌ ኣብ ውድቀት ኣብ ሕስረት ኣብ ጉስቁልና ነይሩ እግዚኣብሔር ኣምላኽ ነቢይ ኣብ ዝለኣኸሉ መምህር ኣብ ዝለኣኸሉ ሰዓት ተመሊሱ ናብ ልቡ ናብ ንስሓ ከም ዝኣተወ ናብ ሂወት ከም ዝኣተወ እሞ እግዚኣብሔር ኣምላኽ እውን ይቕረ ከም ዝበለሉ ብምሕረትን ብረድኤትን ከም ዝተመለሰሉ ንሕና እውን ብምሕረትን መቸም ድኻም ካብ እግዚኣብሔር ምሕረት ኣይስኣን ዮናስ 3 ግዜ እኳ ተዘደክም እግዚኣብሔር 20 ግዜ ብምሕረቱ ኣይስእኑ ወይ ድማ እግዚኣብሔር ንዮናስ 10 ግዜ ይድክም እምበር እግዚኣብሔር 20 ግዜ ንኽምሕሮ ዘይደክም ዘይሰለቸ ኣምላኽ ቅዱስን ንጹህን ኣምላክ እዩ እና ጠቕላላ እዚ ኢና ንምሃር ፆመ ነነዌ ኢላ ቤተክርስትያንና 3 መዓልቲ ጌራቶ እኒኣ እውን በቲ 3 መዓልቲ ነነዌ ናይ
ንዓኻትኩም ደኸመ ይሰኣነኩምን ወይም ድማ ንዓኻትኩም ጉስቁልና ሕስረት ይሰኣነኩምን እሞ ስለዚ ከም ህዝቢ ነነዌ ናብ እግዚኣብሔር ተተመሊስኩም ይቕረበለልና እንድሕር ኢልኩም እግዚኣብሔር ኣምላኽ የቕረኽብለልኩም እዩ እግዚኣብሔር ኣምላኽ ሓጢኣትኩም ክድምስሰልኩም እዩ ዝብል ጠቕላላ ትምህርቱ እዚ እዩ እግዚኣብሔር ኣምላኽ ብሰላም ኣጅሚሩ ብሰላም ዝፈፅመና ክብርን ምስጋናን ይብፅሓዮ 4 ምዕራፍ ናይ ትንቢተ ዮናስ እዚ ይመስል ኣጋጣሚ ሕቶታት እውን ጠቕልል ዝበለ ብቐዳማይ ችኩል ችኩል እናበልና ስለ ንወፅእ ነበርና ኣጋጣሚ ሕቶታት ካብ 4 ምዕራፍ ዘለዎ ሎማዓንቲ ጠቕሊልና ክንሓትት ንኽእል ኢና ዝመሃረና ዝገሰፀና ቅንዕ መንገዲ ዘርእየና ናይ ኣቦታትና ኣምላኽ ልኡል ባሕሪ ልኡል እግዚኣብሔር ኣምላኽ ሽሙ ዝተኸበረን ዝተመስገነ آمين آمين. ቃለ ሕይወት ይስማዐና።